سلام تعنا هبلي كما ياللهم كما يتقنيو كبراتن فتواتن تخاتاتلتي شدن أكاديمي نامنا لهم معنت مدب انكو عبد حنا مصاخوم ازي شدن أكاديميو نسخاتكم حدشتي يخم نز channel ندحر داخم خوين خا سبسكرايب كتقبروا لي مالتيو بخبر ايه زعدمكم ويكا زلو باكيجات بملؤم ندحر داخ تقوم دليكم بتي استدالو ملكعو خطقملو ويكا باغبابو خطقملو نعيون كتقومني سلاز خونا مالتيو بتعامي يلابوكم نامنا لهم معنت مدب كسغر انتلخو بروغرامينج لانجويج زبحال نجر نبزحات سبات مالتيو حمام رئيسيو اب يونيفرسيتي كناتو ندلين تلنا بمزحت غزي بكمبيوتر ساينس كالوت عودتات كنمهاراب ندليل الاوان ازي بروغرامينج لانجويج زبحال نجر كم زخبيد نجر مسؤول ስለስማعنا ወይ ከአዝዩ በጣም ዘይካል ነገር እንታይ አይነት ከምዚ ጥንቆላ መስዊል ስለስማعنا እዚ ነገር እዚ ክንመሃሮ ወይ ከንጥቀመሉ አይንደልና በአንጻር ናይ ኮምፒውተር ፍልጠት በአንጻር ሶፍትዌር ፕሮግራም ጌርካ ናብ መምዕባል ወይ ኮምፒውተር መምሃር ንእሽትለይ ማለት እዩ ንፈርሖም ስቴፓት አለው ንሳቶም ለማዓንተ አቅልለ ቢለ ብዝቀለለ መንገድን ወይ ብዝሓፀረ መንገድን ኮም ብዘለዎ መልክዑ እዚ ተኾይኑ ዝቀለለ መንገዲ ብዝብል ንዓካትኩም ክርዳአኩም ኢለ ብዝገመትኮ መንገዲ አቅሊለ በቋንቋ ዲኹም በቋንቋ ትግርኛ ሒዘልኩም መጽየለኹ ንስኻትኩም ተኸታተሉ programming language ካብ ክልተ ቃላት ከም ዝተመስረተ ኩላና ንሪኦ ዘለና ሓቂ ማለት እዩ ተሓደ ነተሓደ ዝዛረቦ ነገር ኣይኮነን ክልተ ቃላት ኣለዋ ኣብዚ programming language ማለት እንታይ ማለት እዩ ወይ ከዓ programming እንታይ ማለት እዩ ገለገለ ዝብሉ ሕቶታት እዮም ኩሉ ግዜ ዝመጹ ብሕቶ ምልክት ከኣ ይቕምጡ ዘለኹ እቲ ቀዳማይ ነገር ተን ክልተ ቃላት እዚኣተን ምንታን ነቲ programming language ዝበሃል ነገር ካብ ስሩ መሰረቱ ክንርድኦ ስለ ዘለና ማለት እዩ ወይ ከዓ መባእታዊ ትሕዝቶ ናይቲ programming language ዝበሃል ነገር ክንፈልጥ ስለ ዘለና ክልተ ቃላት ኣለዋ ተሓንቲ program ወይ ከዓ ፕሮግራሚንግ ትብልያ ታንተ ድማ ላንጉጅ ትብልያ ላንጉጅ ማለት ቋንቋ ትብልያ ቋንቋ እንታይ ተባሂልና በቁልዕነትና ክንሕተት እንተለና ሓንቲ ዘረባ ንዛርና ማለት እዩ ንሳው እንታይ መረዳድ እዩ ዝብልዩ ትክክል እዩ ቋንቋ መረዳድ እዩ ካብ መረዳድ ሓሊፉ ግን ክልተ ባእታታት ብፍላይ ኣብ ቋንቋ ማለት እዩ ብጣዕሚ ወሰንቲ ዝበሃሉ ትሕዝቶታት ኣለዎ ቋንቋ ሲሉ ጥራሕ መረዳድ ስለ ዘይኮነ ማለት እዩ እቲ ሓደ ታዩ ሲንታክስ ዝበሃል ነገር ኣለዎ ወይ ከዓ ብቋንቋና ንሕርዳሪና ማለት እዩ ሰዋስው ኢልና ንጽውዕ ነበርና እዩ ቀድም ሕጂ ሰዋስው ዝበሃል ነገር ኣሎ ማለት እዩ እቲ ካልኣይ ነገር ግን ኣብኡ ክንሪኦ ዝግባአና ማለት እዩ ሴማንቲክስ ዝበሃል ነገር እዩ ንሱ ከዓ ትርጉም ዝበሃል ነገር እዩ ወይ ከዓ ትርጉም ናይ ሓደ ቃል ወይ ከዓ ናይ ሓደ ሙሉእ ሓሳብ ምፍላጥ ማለት እዩ ሲንታክስ ወይ ከዓ ሰዋስው ክንብል ከለና እንታይ መኽብለኩም ንኣብነት ኣብ ቋንቋ ዓድና ሓድሽ ክዳን ዓዲገ ዝብል ሓደ ሙሉእ ሓሳብ ኣሎ ኢልና ንሕሰብ ማለት እዩ ሓድሽ ክዳን ዓዲገ እዩ ዝብል እቲ ሙሉእ ሓሳብ ማለት እዩ ሓድሽ ዝበሃል እንድሕር ዳ ብክፍሊ ቃላት ተሪእናዮ ቅጽል ዝበሃል ምዃኑ ክዳን ዝበሃል በዓል ቤት ምዃኑ ዓዲገ ድማ ግስ ምዃኑ ንፈልጥ ኣለና ማለት እዩ ሓድሽ ክዳን ዓዲገ ዝብል ቅደም ሰዓቡ ከምዚ እዩ ካብዚ እንድሕር ዳ ተፈሊ ንኣብነት ክዳን ሓድሽ ዓዲገ ዝብል እንድሕር ዳ ቀይርናዮ ካብቲ ሰዋስው ሕጊ ወይ ከዓ ካብቲ መዋቕር ካብቲ ተዋቐረሉ ወይ ከዓ ካብቲ ተሰርሐሉ ነገርሲ ይወጽእ ስለ ዘሎ ስትራክቸር ይስእኖ ስለ ዘሎ ማለት እዩ ከምዚ ዓይነት ሙሉእ ሓሳብ የለን ኣብ ትግርኛ ኢልና ንጽውዕ ማለት እዩ ወይ ከዓ ካብዚ ኣቶም ትክክለኛ ሙሉእ ሓሳብ ኣየና እዩ ተይለኩም ሓድሽ ክዳን ዓዲገ ህ እዩ ክዳን ሓድሽ ዓዲገ ለእዩ እንተይለኩም ትመርጽዎ ፍሉጥ እዩ ሓድሽ ክዳን ዓዲገ ምዃኑ ንምንታይ ሓድሽ ማለት ቅጽሊና ቀደም ክመጽ ኣለዎ ክዳን ዝበሃል ስም ስለ ዝኾነ ድሕሪ ክመጽ ዘሎ ዓዲገ ድማ ሙሉእ ሓሳብ ስለ ዝኾነ መወዳእታ ክመጽ ኣሎ እዚ ሰዋስው ሕጊ እዩ ብቋንቋ ኣብ ሕጊ ቋንቋ እንድሕር ዳ ኸይድና እዚ እንታይ ይበሃል ሲንታክስ ይበሃል ወይ ከዓ ግራመር ወይ ከዓ ሰዋስው ሲንታክስ ይበሃል ብላንጉጅ ማለት እዩ ሴማንቲክስ ማለት እንታይ ማለት እዩ ክዳን ሓድሽ ዓዲገ ንምንታይ እዩ ዘይኸውን ክዳን ናይ ቋንቋ ትግርኛ ቃል እዩ ሓድሽ እውን ናይ ቋንቋ ትግርኛ ቃል እዩ ዓዲገ እውን እዩ ኣርባዕተ ነጥብ እውን ከምኡ ተመሳሳሊ እዩ ክዳን ሓድሽ ዓዲገ ንምንታይ እዩ ትርጉም ተባላሽ ወይ ከዓ ሴንስ ዘይህብ ንምንታይ ከምኡ ኮይኑ ማለት እዩ ክዳን ሓድሽ ዓዲገ ዝብል ቃል ንምንታይ እዩ ትርጉም ዘይብሉ ክዳን ሓድሽ ዓዲገ ዝብል ትርጉም ዘይብሉ ዝኾነሉ ምክንያት ንምንታይ እዩ ምክንያቱ ትክክለኛ ሰዋስው ወይ ከዓ ትክክለኛ ትርጉም ስለ ዘይተኸተለ ስለዚ ኣብዚ ሴማንቲክስ ዝበሃል ትርጉም ይመጽእ ማለት እዩ ሴማንቲክስ ማለት ኩሉ ግዜ ከምታይ ዝነገርኩ መቀድመ ቢለ ናይ ትርጉም ኣፈላላይ ዘምጽ ነገራት እንድሕር ዳ ኣልዮም ወይ ከዓ ትርጉሞም ትክክለኛ እንድሕር ዳ ተዘይ ኮይኑ ሴማንቲካሊ ኢረር ይጋጢሞም ንብል ማለት እዩ ወይ ከዓ ትክክል ኣይኮኑን ኣይ ኣብ ሰዋስው ትስሕተቶም እንድሕር ዳ እንተይልና ድማ ማለት እዩ ሲንታክስ እዩ ስሕተት ተጋጢሞም ኢልና ክንገልጽ ንኽእል ኢና ማለት ስለዚ ቋንቋ ማለት መረዳድ እዩ ኦፍ ኮርስ ግን ቶም ቃላት ስቂሎም ዝተኣከቡ ዘይኮኑስ ብሲንታክስ ብሰዋስው ብሴማንቲክስ ድማ ብትርጉም ዝተሃነጹ እዮም ዝብል ክልተ ነገር ተረዲእና ካብዚ መሰስ ኢልና ኸይድና ኣለና ማለት እዩ ናበየናይ ናብቲ ቀዳማይ ዘሎ ቃል ንሱ ከዓ እንታይ እዩ ፕሮግራሚንግ ዝብል ማለት እዩ ሕጂ ፕሮግራሚንግ ማለት ዓውዲ እዩ ዓውደ ስራሕ እዩ ዓውዲ ወይ ከዓ ፕሮፌሽን እዩ ማለት እዩ ዓውዲ ወይ ከዓ ሞያ ኢልና ንጽውዖ ወይ ከዓ ፕሮፌሽን ኢልና ክንገልጾ ንኽእልና እቲ ፕሮግራሚንግ ዝበሃል ቃል እንታይ ማለት እዩ ግን ትርጉሙ ዓውዲ ስራሕ ፕሮግራመር ተይልና ሓደ ሰብ ፕሮግራሚንግ ይሰርሕ ንብል እንታይ ይሰርሕ ተባሂሉ ፕሮግራሚንግ ወይ ከዓ ፕሮግራም ምግባር ይሰርሕ ንብል ግን ንሱ ካብ ምንታይ ዝመጽእ ቃል እዩ ፍሉጥ እኮ እዩ ፕሮግራሚንግ ዝብል ቃል
ስሮ ቃል ወይ ካት መሰረታዊ ቃሉ ታዩ ፕሮግራም ዝብል ነገር እዩ ስለዚህ ነት ፕሮግራም ዝብል ቃል ድማ ሕጂን እሽለይ ትርጉም ክንህቦ ኢና ማለት እዩ ፕሮግራም ካብ ዝብል ቃል ይመጽ ፕሮግራም ማለት መምርሕታት ማለት እዩ ወይ ካ ነዛ ኮምፒውተር ዝተዋሃቡ መምርሕታት ማለት እዩ ንኣብነት መምርሕታት ክንብል ከለና እንታይ ማለት ካ እዩ ኪድ መምርሕ ዲ ይኮነን ኪድ ማለት ትእዛዝ እዩ መምርሕ እዩ ወይ ካ ውፃእ መምርሕ እዩ ውፃእ ማለት እውን ተመሳሳሊ ብላዕ ትእዛዝ እዩ ካብ መምርሕ ንላዕሊ ዚኦም ብላዕ ስተ ዚኦም ኣለው እዮም ማለት እዩ ስተ ክዳንካ ተኸዲንካ ንጎ ክትስእ ከለኻ ዓራትካ አንጽፎ እዚኦም ብተመሳሳሊ ትእዛዝ እዩ ማለት እዩ ስለዚህ ከምዚ እንዳበለ ወዘተ ይቅጽል እዚኦም እኩብ እዩ ሴት እዩ ማለት እዩ ወይ ካ ፐን ወሎ እዚ ሴት እዚ እዚኦም ትሪኦም ዘለኹም ካ ኣብ ትውሽጢ ቅሚጥዮም ዘለኹ ሙሉእ ሓሳባት ትእዛዛት ኪድ ውፃእ ብላዕ ስተ ብዝብል ነገር የገሊጽዮም ዘለኹ ብቋንቋና ማለት እዩ መምርሕታት እዮም ንኣብነት ከይድካ ንኽስቶ ጸዋዓዮ መምርሕ እዩ ውፃእ ካብ ዝገዛ መምርሕ እዩ እንጀራ ብላዕ መምርሕ እዩ ስዋስተ መምርሕ እዩ ተመሳሳሊ ምሽ መምርሕ ወይ ካ ትእዛዝ ተዋሂቡካ ዘሎ ማለት እዩ እዚ ትእዛዝ ወይ ካ እዚ መምርሕ እዚ ፕሮግራም ተዋሂሉ ይጽዋዕ ስለዚህ ዛ ፕሮግራሚንግ ላንጉዌጅ ትበሃል ክልተ ነገር ይሒዛ ዘላ ቋንቋ እንድያ መጀመርያ ታ ሓንቲ ታ ፕሮግራሚንግ ትብል ነገር አድጀክቲቭ ያ ማለት እዩ እታ ላንጉዌጅ ትብል ድማ ቋንቋ ያ ታ ፕሮግራሚንግ ትብል ንመንያ ተጉልህ ዘላ ማለት ወይ ካ እዚ አዛቃል እዚ አስነ መንያ ትገልጻ ዘላ ማለት እዩ ነታ ላንጉዌጅ ትብል ቃል ታይ ማለት እዩ እንታይ ዓይነት ቋንቋ ማለት እዩ ፕሮግራም ዝግበረሉ ቋንቋ ማለት እዩ ወይ ካ መምርሕታት ዝወሃበሉ ቋንቋ ማለት እዩ ፕሮግራሚንግ ላንጉዌጅ ማለት ናይ መምርሕታት ቋንቋ ማለት ቋንቋ እዩ ግን መምርሕታት እዩ ዝመሓላለፈሉ ካሊ ነገር ዝመሓላለፍ ነገር የለን ንምንታይ እዩ ከምዚ ዓይነት ፕሮግራሚንግ ላንጉዌጅ ዝብል ካሊ ሹም ተዋሂብዎ እወ ናቹራል ላንጉዌጅ ዝባሃል ኣሎ ንኣብነት ናቹራል ላንጉዌጅ ቋንቋ ትግርኛ ሕጂ ቋንቋ እዩ ልክዕ ከምዚ ቋንቋ ትግርኛ ኢልና ንጽውዕ ለና ምሽ ናይ ምንታይ ዓይነት ቋንቋ ትግርኛ ግን እንታይ ዓይነት ቋንቋ እዩ ዝባሃል ቋንቋ ትግርኛ ፕሮግራሚንግ ላንጉዌጅ እንታይ ኮነስ ናቹራል ላንጉዌጅ ይባሃል ማለት እዩ ናቹራል ላንጉዌጅ ይናንብሎ እንድሕር በአግባቡ ተረዲእኹም ንኾይንኩም ማለት እዩ ናቹራል ላንጉዌጅ ንኣብነት ከምዚ እንግሊሽ ዝኣመሰሉ እንግሊሽ ትግርኛ አምሃሪክ ዝመሳሰሉ እዚኦም ነገራት እዚኣቶም ብምልኦም ኣብ ምንታይ እዮም ዝምደቡ ኣብ ናቹራል ላንጉዌጅ እዮም ዝምደቡ ማለት እዩ ካብ ፕሮግራሚንግ ላንጉዌጅ ይፍለዩ እዮም ዛስዋይ ነቲ ላዕለዋይ ዘሎ ላንጉዌጅ ታይልና ኢና ገሊጽናዮ ፕሮግራሚንግ ላንጉዌጅ ፕሮግራም ማለት መምርሕ ማለት እዩ ምሽ ቋንቋ ማለት ድማ ሕግን ትርጉምን ዘለዎ ወይ ካ ሰዋስውን ትርጉምን ዘለዎ ነገር ኢልና ምሽ ገሊጽና ስለዚ መምርሕታት ዝመሓላለፈሉ ቋንቋ ማለት እዩ ከምቲ ንኣብነት ኮሚኒኬት ንገብረሉ ከም በዓል ናቹራል ላንጉዌጅ ከም በዓል እንግሊሽ ገለገለ ጥራሕ ኣይኮነን እቲ ቋንቋ ንጥቀሞ ዘለና ንምባል ደልየ ማለት እዩ እዚ ካሊ ዓይነት ላንጉዌጅ ናቹራል ላንጉዌጅ ዝብል ዘሎ ካሊ ዓይነት ላንጉዌጅ ወሎ ብተመሳሳሊ ማለት እዩ እዚ ሓደ ቀዳማይ ላንጉዌጅ እንትኸውን ንኣብነት እዚ ካልኣይ ላንጉዌጅ ኢልና እንተንወስዶ ኣሎ ሳይን ላንጉዌጅ ቦዲ ላንጉዌጅ ወዘተ እንዳበልና ንገልጾም ቃላት ኣለዉ ነዚ ንኽንፈሊ ፕሮግራሚንግ ላንጉዌጅ ዝብል ቃል ተጠቂምና ኣለና ማለት እዩ